ንፍቅራዊ ህይወት ድምጽ ፍቁራት መንእሰያት ቤት ትምህርቲ ዋርሳይ ካሎ ሳዋት ውክል ፍሉይ ጦብላሕታ ኣሕዲራ ኣብ ኣስተንትኖ ኣእትያ ነቲ ሕሉፍ ህይወት ተዘኻኽር ልቢ ወለዳዊ ዛንታ መኖሚው ተበዲሉ ኣብ ዝሓለፈ 10 ክፋል ኣቕሪብናልኩም ነርና 11 ክፋል ይስዕብ ሰናይ ምክትታል مهاب زلمده بزي تفلت مخنيات إيدو كحتصرن كلو منالبات نتو وهابا ينبر نتو تقبالاي هاندبت سلزغونو سنبادن چنكتن يفترلو عديت غريدا ودن دبدابي كيسددلن بمقنايو ايك اسنان لكع كمتي اب مفناوز چنقون زتكزون زنبرا خاك ازنا ازودي بتعنو ريولو اندو اخر بتعنو انت زهلوس كمز جيرو هل ما يمبلن نتبعلن زحتتو بعلن ملسو قص انت كيزو عينن قرقيرو يرئ نبر كابت زنبر او بدديلن اب اف دغ خوينن تدايا دينو قالي ندانيال باصوعلي قديفنا انا وشتاتوا حلايلا انا غويت كدت دانيال ماما تتوعكلا بتصياف ملحسات زاربته حرايدني شكور حقيفو سعما نتا زنبباز نبره غازيتا عصيفونا بانت بغسه دانيال عدميو 33 صليم عينتو دققتي ماكلاي قمت بعل ملو سونتي غوربابتي كاب زخونو 3 عامتات كيرو سدرا بيت دانيال مقماطو مابرحو غطريو نابس مراك سرح ليو مزيو ابس كابوليس تمركو سمن نبابرو خاي مرح جزيو اب سرح سلازي حلفو بيتو مستعصوتي اديت غريرا كمي وعيلكم إلو آتو نزغن دانيال وداي إذا صندوقك قلدو دبدابي يصنحتن ولا حنت زمصيلن حصير ملسابن واي انت يزغورو قال خبلن دليا اب غزي حغوسن يكون اب غزي حزنن مخافل تشغرني رغئ موبلا مزناي عرفت غزي زي طعمو كون يخلي زي تصبيو نبعتن تكازئن ناسن بلو اي مسل كاز وداي لنقنا شقلقلك بليغني لايلو مغن حلف زبلي از وداي جلس كوينو لمبر كمز غيرو وشت اي ما هوصن نسيطانكم غيركن دي لاي تابو كساب ذات مزلا سنبت نصبيو انت زي سيديدو كتصحفالي بحركه اصصبقو حسابا نجر ولاديت كوينني قحن تبلكون السو سمن تبلكون السو ينبر حدا بحدا يكيسنو وترونا املاخن صلوت مسبصحي وا انتي وان دالو كل تربع غدل كوين كيتردو ناي سرح ساعات اخر منين كبلو غزي وسيدلكا نا عبلكت انا ونزين حصبصب ابيله خوفر تمراريحوم ندغه وصو تردارينا لنا مش كساب ذات مزلا سنبت كنصبينا مسي كاب ان كيتصبيه بعلو ملسو سنبت وندق سيلكا تسع شعوط رايس ددبل ناي قبيص تسفا تزاربا كوم اوغيركن تسفاي تقرطا كيدبلا غديفون تمرقف كيدبل يسالط الكاز ودي نبيتن اتوا اوحتن حصاصيبن نسن ونسرح وفرا هيوتي كابز عالم كتسنابتي دقائق تريف كله سلازي استرفك هلو تناززي عدي ولاديتي صاماخ كيف دخوخي مزرن زحن بعتي سنابته كله اتنعي كتعبي كرتت بلكيو ابز حج ساعات كوينه باملاخ تفديو طرايك بلكي ازخل انبر حلمين باهغيني سكال يونيرو هيرميلا شح غزي انت بدلكني مرغم كاب افيا كتوصل كوادا امر رقايب صحكي دلاي صبقي شغري لعلي زحمك بمخانكي بانفت حلمتاتكي بملو رأسة امانه توعزي نتو وترو تحسبي هيوتك اكت نبريو املاخ مساخي ترغو من علامان هيوتن حغوسن يمو نزل عالم تحغيس كنبري اكايداخي لكع كم تدبناتات زيبلو بخوب تزدمق سماي ازيو ماراخي
እቶም ብሉጻት ናይ ብርሃንን ጸላምን ተውቦታትና ኸዓ ኣብ ዓይንቲ ኺይረኸቡ እንተ ኣነ እሞ ንፍቕርኺ ክጸሮ ብዘይምኽኣለይ ካብ ለዋህ ወላዲተይን ፈተውተይን ኣዕሩኽተይን ብዓቢኡ ኸዓ ኻባኺ ዕረ እናጠዓመኒ ናብ ዓዲ ኩላትና የምራሕ ኣሎ። ስለዚ እታ እንኮ ውሕስቲ ቦታ መሪፅያ ዘለኹ ኣብ ባኞ እያ። ኣብታ ክፍሊ ኮይኑ ናይ መጨረሽታ ህይወት ተሓልፈላ ህሞት ይጽበ ነበረ። ነታ ብውሕልነት ተተሊልቲላ ዝተፋሓሰት ኣንሶልኡ ካብ ጠቕሊሉ ሒዝዋ ዝነበረ ሽጎማ ነውፃ እነሆ እታ ካልኢት ትንፋሰይ ተሓልፈላ ኣኺላ ኢሉ ድማ ነቲ ገመድ ኣብ ናይ ሻወር ሓጺን ብምእሳራ እንጠልጠላ ኣብቲ ኹርናዕ ዝነበራ ክልተ ብሊኮት ትልዒሉ ብምድራብ ኣብ እንተ ሰቒሉ ነቲ መሸቆቓ ገመድ ኣብ ክሳዱ ኣእተዋ። ብውሽጡ ናይ መጨረሽታ ስጉምቲ ንምውሳድ ክቖጽር ጀመረ። 10 9 8 2 ኣቤል ሃንደበት ኣተወ። ምስ ረኣይዋ ኣዝዩ ሰንበደ። ተቐላጢፉ ነተን ብሉኬት ብእግሩ ኸይድክለን ብመሓዝ በጃኻ ኢለካ ካብ ክሳድካ ነታ ገመድ ኣውፅያ ነታ ለዋህ ወላዲትካ ንዓና ንርአ እናነብዐ ተመስገን ቀስ ኢሉ ነታ ገመድ ካብ ክሳዱ ውፅኣ። ኣቤል ሓቒፉ ውረዶ ንዓይንቱ እናረኣየ ንባዓቱ እናዛረየ ሓቒፉ ኸዓ ሰዓ ተሚሓወይ እውይ በስመ ኣብ ኣንታ እንታይ ትገብር ኣለኻ? ኣብ ስራሕ ከለኹስ ነብሰይ ከም ገለ ገይሩኒ ከየፍ ቆድከ መፅእ ኣብ መደቀሲኻ ምስ ከድኩ ዑመር ሽጎማነ ሒዙ ናብ ባኞ ኸይርአ ምስ በለኒ ናብዚኣ መፅእ ዋይ ዝኣምላኽ ክጥዕም ነዚኣ ክገብሮ መፅእ። ኣቤል ሓወይ ኣበይ ከይደ እንታይ ኮይነ ጸንሐ ተጸሊሉ ከይከውን ተጠራጠረ ንዓበዚ ኽጽምወልና ሎሚ ቀፂዑ ተሓሪቑና ኣሎ። ክልተ እዳው ኣብ ኣፍ ልቡ ገይሩን ቃዕሪሩን ሰማይ ይጠመት። ንዓይ ክርዳእን ዘይከኣለ እንታይ ስለ ዘጋጠመከ ኢኻ ነፍስኻ ክተጥፍእ ሓሲብካ ወትሩ ክሕጎስ እምበር ክጭነቕ ከማር ርእይዎ ስለ ዘይፈልጥ ጋንኮን ሓደ ሽግር ይጋጢሙኒ ካብኡ ካሃድም ኢለ ነቲ ውሳነ ዝወሰድኩ ሽግር ኣጋጢሙኒ ምባሉ ዝኽፋኣሉ ይኮነን። እንታይ ዓይነት ሽግር ዳወደ እሞ ኸዓ ማዕረ ናብ ህይወትካ ምሕላፍ ዘብፅሕ ብዘይ ሄርሜላ ምንባር ሓዲግ ሰማይ ሓዲግ ምድሪ እዩ ንዓይ። ሮሜዮ ብዘይ ኣፍቃሪቱ እንታይ ዓይነት ህይወት ክሕልፍ ኢሉ ብገዛእ ፈቓዱ ህይወቱ ሕሊፉ ኣነ እውን ከምኡ ተፈጸምኩ መን ይነጽገኒ ብውሽጡ ተዛረበ። ብኡ ንብኡ ሕልንኡ ኣይፋልካን ሮሜ ናብዚ ውሳኔ ከብጽሖ ዘገደዶ ምኽንያት ጁልየት ብህይወት ስለ ዘይነበረት እያ። ኣብ ላዕለዋይ ሰማይ ብመንፈስ ምስኣነ ክቕጽል ይፈጺሞ ንዓኻ ግን ሄርሜላ ካባኻ ብኣካል ተፈለያትካ እምበር ህይወታ ኣይሓለፈትን። ስለዚ ኣብ ጉዕዞ ፍቕሪ ሓርጎጽጎጽ ከም ዘሎ ኣብ ግምት ኣቲኻ ተቓለስ። ፍረ ቃልስኻ ዓወት እዩ ክብል ተማጎቶ ተመስገን ምሳኻ የዛረብ ዘለኹ ገጹ ብሕርቃን ኣሰሩ ክሓርቕ ከልሑ መልሓስ እዩ ዝነክስ ክነኽሳ ከለኹ ቁርጻ ኢኻ ትፈርሑ ሓቅኻ ኣለኻ ኣስፊሕኻ እንተዘይሓሲብካ ሕማቑ ጥራይ ግበሪ ዝመፀካ ብዝፈጸሞ ተጣዓሰ ተሳዒሩ ኢዱ ስለ ዝሃበ ነብሱ ብሞት ክቐፅዓ ወሰነ። ኣደይ ጽገረዳ ድሓንዴ ዝዕግም መልሲ ስለ ዘይረኸበ ኣርእስቲ ክቕይር ተገደደ። ኣደይ ስዳሓነ ብምስቲ ምሳል ብዝገለጽ ቃልና ሄርሜላ እንታይ ኢላ ትካደ ኣተኪሩ ጠመቶ ካብ ገጹ ገለ ኸንብብ ከም ዘለየ ሰሓቱ ክልቲኡ ኣእዳው ንርእሱ ብመሓዝ ኣዒንቱ ሰም ኣበለን ብሓሳብ ናብታ ናይ መርድዕ ዕለት ተመልሰ። ኣርያም ንሱዳን ክትብሎን ልቡ ብስምባድ ኣእምሩ ብነውፂ ካብ ቦታ እንክወፃ ዝዘለየሎ ፍጻሜ ተራእዮ ክሳብ ሳልሳይ ክፍሊ ግዜ ጽቡቕ ከም ዝነበረ ይፈልጥ። ድሕሪኡ ተመስገን ድምፁ ኣሰንበዶ ንበይንኻ ንበር ኢላትኒ ኣይፋል ኣይክኸውኒ መፍልላይ ከም ሓሞት ሓርማዝ መሪሩኒ ፍቕሪ ዘስተማቐረ ሰብ ጥራዩ መፍልላይ ዝፈልጦ እቲ ምቁር ህይወት ብዓንዴል ዕረ ክትካእ ከሎ ምጻሩ ከቢድ ኣባሃለኻ ይተረዳእኒ እንታይ ኣጉዲልከ ያለ ከም ዝፈልያትካ ሰብ ገለ እንተጉዲልካ ጥራዩ ዝፍለየካ ብውሽጡ በለ ኣየ ኣቤል ኣነ ዘይኮነለይ ዕድለይ ቁርሱስ እዩ ክንዲ ዝተማር እንታይ ድዩ ወሪዱካ እቲ ዘለኣለማዊ ፍቕሪ እናነባዕኻ ከተምጽኦ ፍቕሪ እዩ ናተይ ግን ከምዚ ትብሎ ዘለኻ ኣይኮነ ሓንሳብና ሓዋሩን ክቐብጻ እዩ ዘለኒ ንኽቐብጻ ግን ኣመና ኸቢዱኒ ኣታ ኣቡ ኣዝየው ከየ ዘፍቅራ
بزيك أكال إقوالن سيت زلا خوينو يسمعني ملوء قلبيا تقصاصيراتو هيرميلا قلي أجيرات ليكي تخون زربو كلف بله أعينتو دم سريبن بعد كسعرو دلي ود أيتبلو زرزير كان قرني مفتح كنا ناديلو أنفوتو نابقو قيسو قبره كاب صفر أقرو كساب صقر رأسو آتو كيرو برهرهين حاليتون تمتو بو عزي محزانو يفلت نبره كم تاقدي مزبل كوخاناتي شقر مفتح يركبوني مفتح زركبون تزخون ناب حاتير سقوم تنبي ما أتوهن اتحق خطفلت أسر زلوكاك نقرك هيرميلا نعاي كي نقرت نسودان كيدالا انتاي تبلي نسودان بيني أبي لا خيرا قيت أنو أولتو تلوت كالق كحاسب سلت أنا حزربو أمرد أكونو بزبي لا خيرا نحزنا نقولو أو ماي جاد حتى خمس خلودي بيت خونة تعزيو سنبله بخلت داون رؤسو دقفها نمريت النات أمته قل مفتحن ترغبه أب عميق حساب تحله كافت أتو كيرو كتمتو تسنح مريت قل نايمت سنان عقال زرغبه خمسل رؤسو تخابلو قصونا بأبيل أقنع نسخات رايت رقاقا كابت حماق حسابات رحا تمسقن نديخا حدا مع موسيقى كابز عالم بموت تسنابيتكا اتالوه ولاليتكا مسمنك تقرفا زربوكم قرص صحيتا كفرحو جمره مسي هلا خلو هلاوي يكرقاقز توقسو ناي قوتا مس برئسو بمنقناق ملسل هيوت انت بتصبق انت بحماق حليفولو نسو بزي قدس نمتسا قعزة هيوت كام معدو نتعب قدميخا تغتيرو زلو مخالف بخمي تسقروخ تحسب على كامبر بزعبا حلو في وات كان نازكركا كتسقرقرن كتقازن يبلكا عالم تشعتيا ملوء حقوز زبال يبلا كساب زخونه زخون عقل خليكايو بعنقوت استنفس نتبوش تقرب بشوت صنح زفاخو خوينو تسمع ترديك الله سلت كل سناي تغبار زغبر كالي نخمسغنكا قالات يحزري مغلصون يرخبلوني أب كحساخا طرا يوعل قومي تبل نسخاب نور هيوت كانت تمليسكا كابز زعب عسبي يلن طعنو علعل زخونه مخانو كسغرو تماصنو أيكر الساعة كاني هيوتي كاموتي خامليسكا إزخي أخلقا هانات زخونه مخرج لقيسكالي إزمن يرخبو من كي تكبر نتناتو علت بحصر زبلا قلصو دحانكم يتبل ترجم عركنت بايترسع حجي نخيد كاب عركو تسفاس لزرخبه فشخ بله قصون بره و نعنا حيلنا كاب سرح مصيوم الله جينا كاب حساب يتقلاقل نت حد خديب نت خلق خورد كميلو عبدل كوخيت بوتا حيل بصحو يتردو يتار حنديها كل وجهات كادس يبلن دحان يبيلال دحان كمزي يله نفسون قصون يمسكر نمستير غن انترفو ابيل كالق كفلطلو يدل دحان سيكونكا حجوكا بفقريها خمس خونكا تخون بعلكم تفكروا مستطلونكم تطليمنا يلكم اب زيد لصببان ጭንቀትን ታቱ كم زغمانا قدا زي تخونو انتس نفقر تحسيمنا انتس فقر تحسيمنا اب زي قدس مس فقر معدو يا صبوتي نتهلو كنتات سلازرزرلو كملسلو يكال تمسكن ازي دخيمه سلازلخو خدقسي انا وندقاس بزن عينتي كتوص دلاله نتي بحساب كيعرفزو على حنقلو نخعرفو ناب عرات تدربي تمسكن نوح كيدقسه أنتونيو زلاخو سب مصيو اتسيو يدله كم زلو حبرو أنتونيو غزياو مرحيلي انتي خدليو ጭንቀትና ከአخلنا انتي يغير ان عبلتسيو تبقس اوشت مساتو 4 አባላት ጽንሑ ሰላምታ ድሕሪ ምልዋጥ ናብዞም ጾም ጉዳያቱ حراي تمسكن مصوعيخا مخنيات بغداي هيرملايو ገለክን ፈልጦ እንደልስለ ዘሎ ንሕቶታትና بغلوጽ መልሰልና ምስ ሄርሜላን ታይ አይነት ርክባለውካ አነን ሄርሜላን አብስመራ መባታ ቤት ትምርት መቃይሮ በሐደን ማህር ነርና ሌላና ግን ናይ ማዕዶ ይነሩ አብሳው ኻብ ዕንቆት ተፋለጥና አነን ሄርሜላ ይፈትዋ ንሳውን ትፈትወን ስለዝኾነት ከም ክልተ ፍቁራት በሐደን ከይጸነና كم كلت فقرات مستير متحبا سلازيله زكافلت كا مستير አሉዶ ወይ ትፈልጥ ነርካዶ بمجديس فولت أنت نيرو نعا كم زفكران كم تفكرن بتخالخ أخمي جرنا بتمرت عوتات كوينا نوت زفلتو مستير
ኣብ ጉዕዞ ከለኹም ዝረኣኸዮ ፍሉይ ለውጢ ነይሩ ዶ? እወ ድሕሪ ሰሚስተር ዕለፍቲ ገለ ለውጢ ኣብ ጠባያታ ይርኢ ነይረ። ሕጂ ምዚ ተፈጢሩ ዘሎ ኩነታት ዘተኣሳስሮ ዘሎ ኩነታታ ንምፍላጥ ሓተትከ እንዲኻ? ብወገነይ ተደጋጋሚ ግዜ ንኩነታታ ምፍላጥ ሓይትያ ዝዕግም መልሲ ግን ክረክብ ኣይከኣልኩ። ሓበሬታኻ ሰሚዕና ኣለና ንዝያዳ ናትካ ምትሕባር ስለ ዘድሊ ምስ ንብረታ ብስምካን ኣድራሻኻን ዝተጻሕፈት ደብዳቤ ስለ ዝረኸብና እንሆንካ ንበባ ኢሉ ነታ ደብዳቤ ቀበሎ። ናብ ብልቢ ዘፍቅረካ ተመስገን ተኽለ ጥሪ 20 ሰላም ህያበይ ምባለይ ገርመካ ይኽእል እዩ ግን ኣይግረምካ ፈጣሪ ዝሃበን መባለይ ተይኻ እዚ ክውን ክኸውን እንተኾይኑ ንዝመጻና ሽግራት ሰጊርና ምስ ተዓወትና ኣነ ናትካ ንስኻ ናተይ ኮንካ ሓዳር መስሪትና ፍቕርን ሓሌቱንና ተለጋገስና ምስቶም ንወለዶም ምጭዋት ደቅና ጥዑም ህይወት ክንሕልፍ ምስ በቃና እዩ። እቲ ወትሩ ዝሓልሞ ሄርሜላ ናይ ዘለኣለም ናቱ ክትከውን ትምኒት እዩ። ብቓላታ ምግላጽ ብሓጎስ ጭድድ ፍንጭሕ በለ። ተመስገን ሓወይ ሓንደበት ዘይተጸበኻዮ ክኾነካ ይኽእል እዩ። ኣነ ግን ካብ መዛዘመ ቀዳማይ ሰሚስተር ካብታ ደብዳቤ ዝመጸትን ንዕለት ኣትሒዘ ደቂሰ ዝሓደር ኩላ መዓልቲ ይትርዳን ስድራይ ክስዕሮም ኣይከኣልኩ ስዒሮም በናይ ከም ዝጅምረልካ ሓርቤቱ ንምክታሉ ክትዕመካ ካብታ ንሓይልኻ ዝመጻናላ ክጅምር በቲ ዘይተጸበየ ጽሑፍ ብስምባደ ዒንቱ ፈጢጠን ካብ ቦተአን ክወጻ ደለያ ስድራይ ክስዕሮም ኣይከኣልኩም ስዒሮምኒ ዝበለታ ብውሽጡ ክደጋግማ ወዓለ። እንታይ እዮም ስዒሮም? ተም ስዒሮም ንዘይተመለሰሉ ሕቶ ክምልስ ንባቡ ቀጸለ። ስድራ ከም ዝመጹ ትፈልጥ ኢኻ ናብ ሓይልኻ መጺና ነርና ኣጋጣሚ ረኸብናካ ስድራይ ባእኻ ተገሪሙ እንታይ ዝወዲ ክንዲ ዝተገዲስኩ ትደልዮ እናስሓቁ ሓጨጩለይ ኣነ ግን ዕላማይ ስለ ዘገድሰኒ ናቶም ዘረባይ ተገደስኩሎም ዳሓምባባ ክትላለይዎ ኢኹ ደስ ክብለካ ማለት እዩ ካብ ኩሉ ልበኑ ናይ ልበይ ከም ዝፈትወካ ነጊሩ እዮም ስድራይ ግዲ ገበሩለይ ኣየ ደቅሎሚ መሕፈሪት ክንተሻይጠያ ደስ ክብለክን ትንእዳ ድሓር ሓዲጉክን ምስከደ ክላ ዝመታለልዩ ትብላ ማማው ምግዲኣ ተዛረበት ምርኣይ ምእማኑ ዝበለ ጸርእዮም ክምይምዘኑ ኻይለ ኣይመለስ ኩሉምን ዝተዛረቦ ጸማም እዝኒ ሃብኮ ተጸበን ተበልካ ወድቕ ቤትካ ፍርቂ ሰዓት ዝኸውን ተጸቢናካ ብተግባራተይ ስድራይ ኣይተሓጎሱ እንታይ ክትብል ደልያ ቃላት ከያድሞ መታን ሙሉእ ኣድህብኡ ናብታ ጽሑፍ ገይሩ ሓንቲ ብሓንቲ የንብቦ ነበረ ምስኣናካ ትኺልና ናብ ሓደ ገዛ ኣባል ኣተና ኣና ይፈልጦኒ ተላለዮ እዚ እቲ ዝበልናክ ቢንያም ይበሃል ቢንያም እትብል ቃል ምስ ኣንበበ ሻቁሎት ፈጠረሉ ኣእምሩኡ ብዘይተረጋገጸ ኩነታት ክሰግእን ክሓስብን ክዋጠርን ጀመረ ቢንያም እዚ ኣብዛ ጽሕፍቲ ዘንብባስም ኣብ ኣእምሩኡ እናደጋገመ ዝተማቐረ እዚ ወዲ ስድራን መርዓ ዝሓስቡላ ዘለዉ ጥራይ ከይኮን ብውሽጡ በለ ምስኡ ብዛዕባ ኩነታት ሰዋዕ ሊደ ካብ ገዛ ጽመፀ መግቢ ተቐሪቡ ብላዕ ወስተዩ ነይሩ ኩሉ ሽሻይ ተበሊዑ ቡን ተሰኽተተት ኣወል በረካ ደረጃ እናበልና ምስትወቕዓካ ዕላል ዝዓብለሎ ሰተነያ ክትብሎ ዝደለየ ትሕውስ ብስብሎ እንታይ ምዃኑ ምርዳእ ኣብዮ ክሳብ ኣንቢበ ዝውድእ ዓቕሊ ገይረ ምጽባይ ሕሸን ኢሉ ምስ ነፍሱ ተረዳደ ሽዑ ግን ነገራት ክቀያየሩ ጀሚሮ ቢንያም ንኣርባዕቲኦም ኣሕዋተይ ሒዝዎም ደገ ወፀ ኣነን ባባን ማማን ኣብ ገዛ ተሪፍና እቲ ሰሓቕ ጾታ ብሓንሳብ ጠፍአ ሄርሜላ ጓለይ ንሕና ናትክ ጽቡቕ እምበር ሕማቕ ናትክ ክንርኢ እንደለን ስለዚ ክንሕጎስ እንተኾይና ንስኺ ኣብቲ ዝብጻሕ በጽሕኪ ክትሕጎስ ኸለኺ እዚ ንብለክ ዘለና ጌና ንእሽተይ ስለ ዘለኺ ኣይርዳእክን ባባ እንታይ ግበር ትብለኒ ኣለኻ ኣነ ክኸይድ ኣይደለኹ ኣይትጋገይ ዛጓለይ ነብኹ ስምዕዮ ንዓኽ ዝሓይሹ ዝነግርኹ ዘሎ ሓቃይ ኣዴኺ እዚ ጉዳይ እኳ በስመራ ከለኽ ዝወዳእና እዩ ሕጂ ኸመይ ጌርክ ተፍርጽዮ ልክዕ ባባ ኣብ ኣስመራ ተረዳዲና ነርና ኣነ ግን ክመሃር እየ ዝደሊ ኣብ ትምህርቲ ልዑል ተስፋ መጻኢ ገይረሉ ጽቡቕ ንሕና እውን ክትመሃሪ ንጸልእን ኢና
እንታይ ደኣ ነስኺ ጌና ንእሽተይ ክዘለኺ ምስ ሓፍቲ ክኾንክ ጥዑም ህይወት እናሓለፍክ ተማሃሪ ድሓር ከዓ ኩሉ ውድ እዩ ሱዳን ኣብ ሶምና ኣሜሪካ ኣለኺ ብድሕሪኡ ተኺልክ ጉዳይ ምሮ ክትገብር ልቡ ልዕሊ ንቡር ክተሃርም ከላ ተፈልጡ ኣኺልዋ ኣብዚ ሙሉእነት ዘይብላ ዓለም ንበይነይ ክትገድፈኒ ካብ መናፊት ቆርበቱ ኣካላቱ ረሃፅ ክነዝዕ ተፈለጡ ዝሕልሕል ከኣበሎ ብቑርቡን አንቀጥቀጥ ባባ ማማ ተተቐባቢሎም ብዙሕ ተዛሪቦም ክሰምዖም ግን ኣይከኣልኩን ኣቕቢፅዮም ሕራይ ከይብሎም ንዓኻ ምስ መን ክገድፈካ ባባ ክዛረበኒ ከሎ ምስልኻ ኣብ ቅድሚ ዓይነይ ይቕጀል ሄርሜላ ምስ መን ኣነ ኸምስ መን ኢድካ ትኸሰኒ ዘለኻ ኮይኑ ይስማዓኒ ስለ ዝነበረ ግን ምውሳን ሲኢነ ኣብ መንጎ ተቐርቂረን መኖም ክቐድም ንስድራይ ዶ ወይስ ንተመስገን እናበልኩ ምስ ነብሰይ ክትዕተታሓስኩ ንስድራይ እንተሰሚዐዮም ተመስገን እንታይ ይኹን ንዑ ገዲፈ እንተኸይደ ከምኡ ለዋሃን ፈቃርን ወዲ ኣይክረክብኒ በቲ ሓደ ወገን ስድራይ ከቢዶም ከመይ ገይረ ክረድኦም ይኽእል ንስድራይ ኣበይ ምስ ተመስገን እንተኾይነ ተነፅሎ ከም ዘጋጥመኒ ፍሉጥ እዩ ነዚ ጊዜያዊ ተነፅሎ ከም ቅቡል ወሲደ ምስ ተመስገን ምንባር ሕሸኒ ኢለወሰ በዚ ድሒሩ ዘንብቦ ቁሩብ እኳ እንተተረጋግአ ክሳብ ኣንቢቡ ዝውድእ ሙሉእ ብሙሉእ ክቐስና ይከኣል ሄርሜላ ጓለይ ካብ ጥሒልዮ ዝነበርኩ ሓሳብ ኣበራበሩኒ ሃንደበት ዘይተፀብኾ ዘሰንብድ ፍጻሜ ብቅድመ ይርአ ባባን ማማን ብርኮም ዓፂፎም ብምንብርካ ኸይማን ፀጋምና ኣጋሪ ሒዞም ስምዕና እዛ ጓለይ ማርያም ትስማዕኽና በሉ ለመኑኒ ኩነታቶም ደንፂዩኒ ቀዘዝኩ ባባ ማማ እንታይ ትገብርለኹም በጃኹም ተንስኡ ኢለ ኣጥቢቐ ለሚንዮም ሕራይ ከይብልክና ይንተንስእን ኢና ሄርሜላ ጓለይ ቁሩብ ባ ንኽበድኪ ካብ ኣብራኽነ ክልቴና ኣይኮንክ እንዲ ክተወሊድኪ ዘንብቦ ደሎ ሱቕ ኢልካ ተስፋን ሃፋን ኮይኑ ተሰምዖ ኣብ ብርካ ካብ ወደቑ ነገር ተወዲ ይበል ንባብ ግን ኣየቋረፀ ባባ ማማ ተስኡ ብዘይ ድሌተይ ከይፈተኹ ሕራይ ይብለኩም ኣለኹ ማማ ትዛረብ ኣይትፈልጥን እያ ተመስገን ኣንቲ ቺዳነ ምረት ኣደይ ተመስገን ኣንቲ ወላዲት ኣምላኽ ኣደይ እናበለት ናብ መሬት ብግንባራ ተደፍአት ባባ ብወገኑ ዛጓለይ ብርኽቲ ሰሚዕኽና ከመይ ዝበለት ብርኽቲ መዓልቲ እያ ክልተ እዳው ዘርጊሑ ኣመስገነ ተመስገን ፈጣሪ ኩሉ ዓለም ኩሉ ዝከኣሉ ነታ ወረቐት ሒዝዎ ከሎ ኣእዳው ኸንቀጥቅጥ ጀመረ ብውሽጡ ከዓ ኸቢድ ስምባዶን ጓሃን ፈጠሩ ተመስገን ንፍቕርኻ ሸሊል ለዘይኮንኩ ዘይከውን ኮይኑ ይብገስ ኣሎ ከይነገርኩኻ መኻደይ ብኻልእ ኣይትረዳዮ ክነግሮዶ እናበልኩ ምስ ነብሰይ ብዙሕ ተማጊደ እቲ ዝሓሸ ኮይኑ ዝረኸብኮ ሃልሃልታ ፍቕርኻ እናቃፀለኒ ንግዚኡ ዕረ እናጣዓመን ክፍለየካ ወሲ ተሚሓወይ እትው ዝበልኩላ መዓልቲ ዝገበርኩ ገይረ ዳሃ ይገብረ ክሳብ ብኣካል ንራኸብ ሰሰና እዩ ንዓኻ ቻው ቻው ካብ ብልቢ ተፍቅረካ ሄርሜላ عسرت خلت خفال يقتل